الزهادم زنوره هتان بدحريتو ناقرب زمص نوره ناي موتور دمص خسمع انكلو برعدي وحات بديغاصه ندحريت قمطلي لخر انكلو اتبروح كامريت زلعل زنوره نحمد اورا يرئمو انتي كم سعولو بدنب غير يردو نينو ونا نتحرشا نعون محاز بفتنت كم سعولو يردو بفرحه تدفيو زحبو له بوتا نمقلاش انو غينا وطقونا زنوره غرغالي اتي نوسو تقليلو افزاوش غرغال بمحبا كلهم زفلطم امالخنا تصوعه نخحجزو بملؤلو بمصلاي جمره كرمي حيدت معلتات تراي أبوه مستونا نحرشا نينو وكيلو زتفرارو موعلن يروو نينو دما خمزيلو عسرت عمتو تراي نافتر إيوا زي فلت نحرشا سرح نو سرح تنيا خوينو خسرح يقدد جن نينو كم أبوه ملؤ هيواتو نهافات مسوات تجازيو إخنا بريدلين حد معلتي اتوان نحرشا كيستو على العدل كراكون كله دما كأسجا أنكيبل خفت بوثا يملت نمهدم يزغون كرشي بتعم يدليو سلازنورة نتانا يتوان نحرشا كبرتي نجوبا ساعات وركي حزوا يتفق اتهافتامونا نحرشاون نينو غمزملته نسو ترازي كونس اتخبار فوتيا ورك ساعتون سريقوا غمزاده مخزم عنكلو بحرك اني ندد نخلهم افتحرشا سرح نور سرحتنياتاتو بمئكاو دما نزهادي مني قلعا نخلو شون اتا تسريقنا ورك ساعتون نخملسوان بستفلالي انفت توتينوم سرح نخجمرو يززم نينو قديمو خحزو نزغا على سرحتنيا دما 5 بيسي تا 5 شلم نخلهم يوجلهم أبووني نينو اتو قداين كي كفأة بحجيون مزحال نافتوان نحرشا يكرتان محتات تقلاتي في قرر اتوان نحرشا قن ولا عن تقال كسمع يدلين بحايل سوق نغل نجيرو دماز قطو نينو ننوير حقتنا وقوية دحر متصنح حفتو مسحفتو تقاطير وزنوره أمزوق له لابوتا بتسحمو حفتونا تتصبيتو تسنح حفتو حزالو متأزنورت حدش تغداون تدحر مغيار اتوم سعوو نورو شتا تختل تخلوات نغير خوو اتو غيرو زمص زنوره ارغيت كداونتي بستفلي انفت وسيدا نخترو يوني اززا نسون كيدونغي بتتصرار انفت توم ناي حرشا سرحتنياتاتن اغلواتهم نغيرو خو بفتنت مغوي جمره مشيت كوينو كصلمتون كلون احد بعتاتيو دقيسو يحدر قلعه سلازخونه بتعم يفرح نيرو ግን ድማ خند استقالو عقم خدفرنا موكره اتا بورسو حزوا زمصه درق مغوي يبلع عز قصلو جوه ونا نتحرشا اتو مخلوات زرخوو زارجا نينو خداون تحيزو نفتنا ولدو نينو غزاي خيد اتونا نحرشا نينو خند زاكل كي تفلت اخمل تخاله نحفت حاجز سلاز تحوسو يلو سلاز امنه او العليا نحلنا وطقطق فتر جمره حفتني نينو بتعم فريعان قالاتو اميناتون سلاز نورت اما ترشا نينو ببي انفت كم زهادمه كتقالو صوت جدد اديون نينو انت ولا قتل نتبع الحرشا ودي قتلو منوت فتن ግን ምንም ርህራሄ ዝበሃል ነገር አይኖሮን ኣብ ገጽ ሃሪሙ ድማ ይሰዳ በተወገኒኑ ኣብቲ ሳራን ወይኑ ነዊሕ ርሕቀት ድሕሪ ምጓዓዝ ማንም ሰብ ዝበሃል ዘይብሉ ሓደ ዓነውነው ዘለ ገዛ ይረክብ ግን ኣብቲ ህንፃ ብዝነብሩ ሓይልና ጉየ እናቐረበ ክኸይድ እንከሎ ቁርበት ዝንቀሳቐሱ ሰባት ይርኢ ለካ እዚ ህንፃ እዚ እተብትልሙ ኣውቶቡስ ክፅበየሉ ሓሲቡ ዝነበረ ቦታ እዩ ብትኽክል ድማ በፂሕዎ ናብቲ ኣውቶቡስ እንድሕር ዳኣ ተሰቒሉ ካብቲ ምክትታል ዋና ትሕርሻ ብቐሊሉ ይኸምልጥ እቱ ደኺሙ ዝነበረ ኒኖ ሓድሽ ሓይሊ ተሰሚዕዎ بونا ودما نافت منهاريا قلطيف كان مبصح اغرو بفتنت مسقام يجمر بزحن كيترحق جن هندوت بدحريتو زمص ناي موتور دمص يسمع ندحريت تقمطيلو اتغمريت زلعل نور او رحمد كرئن كلو بتعم يربش اتخمري تورنا العله الناس عاوز مصو لسون اتونا نحرش ينيرو برحد توحيتو زحبو له بوتا دليو نابطقو ناب زنبره غدغاد بفتنت ياتي نوسو بستخالو عقم چبيتو نفتاوش غدغاد اتمو كلهم زفلطم امالق طويعو نخحجزو ويصلي نينو كمزا ساعات زيا فصيمو فرحو يفلطن حزن ما لعل عقمنا خونا ايو عينتو عميتو زمص يمصا نعدلو تجزا خون يداله ግንዞም ጽልየሎም ነበረ መላእኽቲ ይሰምዑ እዩ ዝመስል በጋጣሚ ድማ እቲ ኸመሬት ዝለዓል ዝነበረ ሓመድ መኸወሊ ስለ ዝኾኖ እቲ ዋና ሕርሻ ክረኾ ይከኣለን እቲ ዋና ሕርሻ ግን ብቐሊሉ ክቐብጽ ፈቃደኛ ኣይነበረን ኣብቲ ከባቢ መናሃርያን ዝነብሩ ሰባት እናዘረ 10 ዓመት ቆልዓ በይኑ ክንቀሳቐስ ሪኦም ተኾይኖም ይሓቶም ግን ድማ ምንም ዓይነት ሓበሬታ ክረክብ ኣይከኣለን نينو اتا تسافر خملت الا حسيو زنار اتوبس انار حقتنا خدت كريان كلو حجز البرن تسمعوه برحقت عزوا افت خوابي بزحات زنور سوات سلازيلو اتنا اتوبس بتعمين وحدات نينو كفت خواو خملت الا زقل اتوبس دقيم دحر رعت معلت ترحيات مات ونا نتحرشان اتون كالو تسرحتنياتاتن بقول انفتنا على شو دما كندوز اكل جيزه انكي تتحزه فتصيمو خصبي كلن عند نينو دما بتسفى قرصتي ملأ
اتونا نحرشاون كساج أفعل ولا خيد أمبر نينو بجزء إيدون كحزو فتسيمو خمسة يعرف محله نينو حز خالي ممار سلزينورو نام مملات قعزو بقرو يقتل قندما ونا نتحرشان سرحتني تاتون كل جزء زغطلو لو خوين سلسمعو بتعم يسفرح نيرو دخيمو زنبره أقرو تعنكفو هندوت كاو قدالي تصدفو مو قندما بتأمر بيدو سعر حزو يترف قنس والا بيوتي ترف دامبر اتعنفتنا محبار تقومولو زنبره كومباس كود انكلو خمس تسبر عزب قروتي كيدو نينو بتعمل ما يتأمي وصل زنبره حدا حارستاي برحقت نخفت ما ينهاب انكلو بهانك اوتاي تموتو نبره أو لعلزي بتعمون تأمي وصل زنبره اتساقين كيريو مقوغ سارقي مكرمو كريون كلو ببتر جيري هارمو نينو بدنقات أتمليئو بورسو قديفو خفت بوتا هادم قعزو انو مغطال منم زحقز ناقر زيولو دما بادو خوينو يترف نووي عوان بدخا من تأمن رؤسو دافئو مستوقع عزة أبروحوق حدا هنس أرخبه هنس أتاتب زلو لبوتا سوات كهليو خليوم سوات بزترخولو دما مقبن ماين كهليو خليو بسيل تسبا تادخي ما زنورت نوسو كتسنان عاي مكر بزا حساو زتدفافيقو مقبن ماين كركوية بزيل تسبا نوقوية نفت هنس أتاتي خيد نوسون مكلخال سانجو مزيزو بتميت نصام انت جديدو تاوي غنا وشت تكزاياتي اتبوتاغن بادو خوينو رخيبو كاو حادث تسوره بلي علا وطاي سخونه خطقمو خونه صمات خرويو لزخل نجر يرقبن نينو اتي علا ما يلو ديولن مفلات ناوشت امني دروي دمص ماي نخسمع بتعمنو وحي تصبيو كن دما سمعوا على حدا دمص ينورن after ما يزبحال تيولو داريقو زنور علانا طمته نينو نخال اي جيزه ملؤ تسفاي قرص تأميون دخيمون سلازنوره نينو خبزن لعل خطاري كالن عموداتا بتعم دخيمن زنوره أقارو متصور تساينون نينو رؤسو دفيونا مريت يودق أو خوزو ودق ندحر كندي زاكل جيزة خمسة حلفة من ما يفلتن جن حدا سواي نتونو زاد فأنينو يرخو خطسو كل تجيزة بقره نقنقن كله نينو حدا جاز قروه خوين سلست سمعو ننوسنا مكل خال سانجو مسيتو نوز زي فولتو سواي تكملو اتسوء ايجن بتقوارو يتدناقصن نينو كاموت نمدحان ماي بزتعلق جرق ناولوله بدين بغيرو تنكواخو نينو امو وداتا مسناقحه اتزرحانو سب بعلو تقدم معالتات گنزب ماي ناستين نورن كسورقو موكيرو نوره سب اين مخوني گنزب اتسوء اي نينو مغون ماين كسورقو بممكارو فتسيمو يوقصن يقداس فقادنيا خوينو اتنو على حزوه متي زنوره سنكي نينو وني مقلو كدم معالتات نينو غاب سب اي مغو خسرقو موكرن كلو او دي قوا خيدو زنوره بورساوني ملسالو كافت أوان سان دحر جميروم اتوم كل التسوات لعلمات انكفاطوين كتأمامنون سلز جمرو اتغبيد محرد زي فلت برخة بحدا يقارطوه اتحياوي سوأي نينو خافت حيال المرار نصحين خكلا خلالو اتاو جزا رؤسو زنوارت منديل فاتحو نينو يهوى يغون دا أمبر اتسوأي نفت برخة حيزو زمات امقبي وحدي نيرو حجي كل التسوات كما قلوان كلو بتعم قلت في وداء سلز نوره أما عالت حانت جيزا لعم افتزغط المعالت تصومو منو عليهم زوكو عزو نيرم مقبب زي نبرلو اوان حسوهم كاب تميت نمرحق استفلاليو رئستاتنا العلو بزعا بزح نقرات يعلولو نيرم تحرستو السنة جيزاقن تميت كاف تغط صورو زغولون لعلي خوونمو او تحت تسألال عبيت اوام دكيسوم كقال سوي مكور نيرم مخناتو بزسعات زي بزيكو كالي ممارت اينورو من بتخالي وجن دما اتن معالتات نينو خكتاتلو تنحوانا نتحرشا توم مسؤو زنور سرحتنياتاتو او كل تو جروب تمقيلوم بستفلالي انفت نخلو شي نقرم بتوجن كعا اتحياوي سواي صبوقن طاينيان زنور خلو نو حدا انفتنا تمته بزي مقرات كنبحن كلو انتاي متيلو اما عدي غري يجمر شعون اتوم كلتا سرحتنياتات ونا نتحرشا نوم قصنا موصيريوم زحياوي سواي بلح أمرو سلزنورون زوم كل التسوات اتهم نينو نمهدان زولش لو خل التسوات مخانهم تجنزبه بقطفت بمحسا نينو فتينو زحبوا له بوتان خدال لنقرو نينوون كوكب زولولو بفتنة بمتسا كافتم سوات قولولو زخل بوتاي إليش اتهم كل التهادنتي نافت بوتا بقطفت يوضحو نينو مسو يقعز كم زنورة سلز ترترو نينو وي كم زلون بوي كم زخدن بترقاقامي بزفرح من قد يحطوا نيرم نتحتتاتهم إنما لسان كله اتسوأي ببلحاتن بهداءاتن سلاس تزاربه زخونا ناقيقا ملكتا يرأين اتهم هادنتي اتسوأي كأمنو ويجمرو مو نخخودنا تدالوون كاللوغن اتهم مسؤوم نينو زقليش زنوره ناي هادنا خلوي نافتو تقوم زنوره زدرق عيلا بحيل من بحي جمر حدا خافتم سبات دما خاوناو زدرق سعر حوق قاتلو نوشت اتزدرق عيلا يدرويو نينو اوشت اتزدرق عيلا تحاوي انكلو تسكفون فريحون تجأنيقون نغره بحوئيقو بقال من قد خي خشفن اتوم هادنتن خيرو خوون بتعم تجأنيقو ينيرو
ሓደ ካብቶም ክልተ ሃደንቲ ብጣዕሚ ተጠራጢሩ ስለ ዝነበረ መሳርሒኡ ኣልዒሉ ናብቲ ውሽጢ ዒላ ብተደጋጋሚ ትኩስ። ኒኖ ብጣዕሚ ዕድለኛ ዝመስል ከም ኣጋጣሚ ኮይኑ እውን ዋላ ሓንቲ ጥይትን ከይወቅዐቶ ብሰላም ይተርፍ። እቲ ሰብኣይ እውን ሓሳቦም ክሰርቆም ስለ ዝደለየ ብፍጥነት ኣብ ዝሓለፈ መዓልቲ ኣብቲ ጥቕኦም ዘሎ ሽንጥሮ ብዙሓት ኣሞራታት ኣብ ሰማይ እናዞሩ ርኡ ከም ዝነበረ ይነግሮም። እቲ ዝደልይዎ ዘለዉ ቆልዓ ምናልባት ኣብኡ ሞይቱ ክኸውን ከም ዝኽእል ድማ ሓበሮም። እቲ ሓበሬታ ንሱ ነቲ መሳርሒኡ ዝነበረ ሃዳናይ ዋላ ከእምኖ ተኸኣለ። እቲ ካልኣይ ግን ብጣዕሚ ተጠራጢሩ ስለ ዝነበረ ሃንደበት በሊሕ ሕቶ ይሓትት። እቲ ሰብኣይ ካብ ምድቃሱ ካብ ዝለዓል ጀሚሩ ፈፂሙ ይሸነን ነይሩ። ኒኖ ግን ቅድሚ እቲ ሰብኣይ ምትስኡ ቀዲሙ ተሲኡ ኣብ ኩርናዓቱ ዝነበሩሉ መንደቕ ሸይኑ ተመሊሱ ነይሩ። እስኻ በይንኻ እንድሕር ዳኣ ትጓዕ ዘለኻ ኮንካ ኣበይ ወገን ሸንካ ነርካ ኢሉ እዚ ሃዳናይ ነዚ ለጋስ ሰብኣይ የፋጠሉ። እዚ ለጋስ ሰብኣይ እውን እቲ ልክዕ ቦታ ብደንቢ ስለ ዘይፈለጦ ብግምት ኢዱ ናብ ሓደ ኣንፈት ተመልከተ። እንተኾነ ግን ዘመልኮተ ኣንፈት ጌጋ ስለ ዝነበረ በቶም ሓያላት ሃደንቲ ብተደጋጋሚ ተገሪፉ። እቲ ሰብኣይ ዝኹሉ ዋላ ተቐጥቂጡ ንኒኖ ሕሊፉ ንክህብ ፈቓደኛ ከም ዘይኮነ ምስ ረኣዩ እቶም ክልተ ሃደንቲ ሜልኦም ቀይሮም ነዚ ምስኪን ሰብኣይ ብልኡብ ቃላት ተዛሪቦም ሓሳቡ ክቐይርዎ ይፈትኑ። እንተኾነ ግን ዝገበሩ እንተገበሩ እቲ ሰብኣይ ንኒኖ ፈፂሙ ከም ዘይረኣዮን ኣበይ ከሓቢኡ ከም ዘሎ ፈፂሙ ከም ዘይፈልጥን ብተደጋጋሚ ምዝራቡ ቀጸለ። ሓይሊ ኮነ ፀባይ ተጠቒሞም ንኽዛረብ ከገድድዎ ስለ ዘይከኣሉ ድማ ነተን ዝጓስየን ዝነበራ ኣዋጊዕ ሓደ ብሓደ ምሕራድ ይጅምሩ። እተን ኣዋጊዕ ነዚ መንበሪ ዝበሃል ዘይብሉ ሰብኣይ ዝነበርኦ እንኮ ጥሪቱ እየን ነይረን። እቲ ሰብኣይ እቲ ናይ መጠረሻ ጥሪቱ እናተቐተላ ብዓይኑ ክርኢ እንከሎ ብሓዘንን ቁጥዐን ተመልአ። ግን ከምዚ ኢሉ እንከሎ ሕዚ እውን ኒኖ ቤት ሓቢኡ ከም ዘሎ ንኽጋልጽ ፈፂሙ ፍቓደኛ ኣይነበረን። ኣብ መወዳእታ እቶም ሃደንቲ ነቶም እናሓረዱ ዝቐትልዎን ዝነበረ ኣዋጊዕ ሓደ ብሓደ ናብ ውሽጢ እቲ ዒላ እውን ደርበይዎን። ኒኖ ካብዚ ንላዕሊ ተሓቢኡ ክጸንሕ ኣይከኣለን። ቀልጢፉ ተንሲኡ ድማ ናብ ኣፍ እቲ ዒላ ብፍጥነት ክድይብ ጀመረ። ብመንደቕ እቲ ዒላ ገይሩ እቲ ዘዕቆቦ ሰብኣይ በቶም ሃደንቲ ከም ፈረስ ክሳዱ ተኣሲሩ እናተጎሰሰ እናተሰቓየን ከሎ ይርኢ። ነቲ ሰብኣይ ብድሕሪኦም እናጎሰሱ ሓደ ግዜ ብልዑል ሓደ ግዜ ድማ ብዝሕል ዝበለ ፍጥነት እናጎተቱ ይሳቂዎ ነይሮም። እቲ ተሃሪሙን ቆሲሉን ዝነበረ ሰብኣይ እውን ኒኖ ጥርዚ እቲ ዒላ ተጠልጢሉ ከሎ ረኣዮ። ኒኖ ብስምዒት ተሃዊኹ ምንም ዓይነት ስጉምቲ ንኸይወስድ ብተደጋጋሚ ርእሱ ነቕነቐሉ። ኒኖ ግን ኣብዚ ሰዓት እዚ ብኾነ እቲ ዒላ ኣቢሉ ኣብቲ ናይ ጭቃ መንደቕ ዝተገደበት ጠበንጃ ከም ዘለት የስተውዕል። ንዝተወሰነ ደቓይቕ ተባዕቱ እናኣከበ ድሕሪ ምጽናሕ ድማ እቶም ሃደንቲ ሓሳቦም ዝተሰርቑሉ ሰዓት ዕድሉ ተጠቒሙ ዘሊሉ ካብቲ ዒላ ብምውፃእ ነታ ጠበንጃ የልዕላ። ኒኖ ጠበንጃ ሒዙ ምስ ረአይዎ እዚ ንእሽተይ ቆልዓ ክትኩሰ ይደፍርን ኢሎም ብምእማን ኢዶም ንላዕሊ ገይሮም ናብ ኒኖ ቆስ እናበሉ ቀረብዎ። ኣብታ ቅጽበት ንሳ ናይቶም ክልተ ሃደንቲ ኸልቢ ሓደጋ ተሰሚዕዎ እናውጉየ ዘሊሉ ናብ ኒኖ ተሃንደደ። ግን ኒኖ ብልዑል ቆራጽነት ነቲ ናብኡ ዝጎይ ነበረ ኸልቢ ተኪሱ ምስ ወቕዖ ጠበንጃ ቀባቢሉ ደጊሙ ንምትኳስ ይዳለ። እቶም ክቐርቦ ዝዳለዩ ነበሩ ክልተ ሃደንቲ እውን በዚ ኒኖ ዝወሰደ ሃንደበታዊ ስጉምቲ ብጣዕሚ ይግረሙን ይድንግጹን። ሓደ ካብቶም ክልተ ሃደንቲ ዕድሉ ተጠቒሙ ኒኖን ከይረአዮ መሳርሒኡ ኣልዒሉ ክትኩሰሉ ይሞክር። እንተኾነ ግን እቲ ብናይ ሊሉ ዓይኒ ይከታተሎ ዝነበረ ኒኖ ቀዲሙ ብምትኳስ ብሓንቲ ጥይት ወቂዑ ካብ ፈረሱ ከጽድፎ ፈፂሙ ይተጸበየን። እቲ ኣብ ልዕሊ ፈረስ ዝነበረ ወዲ ቅድሚ ምውቅዑ ንሱ እውን ጥይት ተኪሱ ስለ ዝነበረ ግን ተዛዊዕዎ ነቲ ቡፃዊ ወቂዕዎ ነይሩ። ንሱ እውን እንከይዶንገየ ኣብ መሬት ወዲቑ ይመውት። እቲ ጥይት ዝተተኮሰሉ ሃዳኒ ካብ ፈረሱ እንተወደቕ እኳ ኣብ እዝኑ ጥራይ ስለ ዝተጎድአን ብቐሊሉ ተስፋ ቆርጥ ስለ ዘይደለየን ምስ ኒኖ ዝነበረ ቃልሲ ደጊሙ ንምቕጻል ናብ ኣንፈት ጠበንጅኡ ኣማጠረ። ግን ኒኖ ሕጂ እውን ምሕረት ኣይነበሮን። ደጊሙ ተኪሱ ድማ ይፈራርሖ። እቲ ሕያዋይ ሰብኣይ ዘይፃወር ስቃይ እንተሕለፈ እኳ ህይወት ሰብ ከጥፍእ ስለ ዘይደለየ ነቲ ሃዳናይ ካብቲ ቦታ ምሊጡ ንክኸይድ ሓደጎ። እቲ ሃዳናይ ብንእሽተይ ቆልዓ ጥይት ተተኪስዎ ተዳሂሉ ስለ ዝነበረ ገጹ ብንደት ተጸዊጉ ካብቲ ቦታ ብፍጥነት ንምህዳም ይግደድ። እቲ ሃዳኒ ካብቲ ቦታ ምሊጡ ምስ ከደ ኒኖን እቲ ሰብኣይን ኮይኖም ነቲ በጋጣሚ ዝተቐተለ ብፃዩ ብኽብሪ ቀበርዎ። ድሕሪኡ እቲ ቆሲሉ ካብቲ ቦታ ንኸሃድም ዝፈቐዱሉ ሃዳኒ ምስ ካልኦት ሰባት ናብቲ ቦታ ንኸይምለስ ስለ ዝፈርሑ ካብቲ ቦታ ብቐልጢፎም ረሓቑ። እንተኾነ ግን እቲ ሰብኣይ ብሓይሊ ስለ ዝተሃረመና ስለ ዝተሳቐየ ነብሲ ወዝያ ስለ ዝደኸመትን ብዙሕን ከይከዱ ኣብ ሓደ ቦታ ደው ኢሎም ንኸዕርፉ ይግደዱ። ካብቲ እዋን እሱ ጀሚሩ ነቲ ዝቆሰለ ሰብኣይ ናይ ምንክብኻብ ሓላፍነት ሙሉእ ንሙሉእ ኣብቲ ንእሽተይ ኒኖ ይወደቕ። በቲ ወገን ድማ እቲ ብተኣምር ዘምለጠ ሃዳናይ ነቲ ሓላፊኡ ዝኾነ ወናኒ ሕርሻ ይረኽቦሞ ኩሉ ዘጋጠሞ ነገር ይነግሮ። እቲ ወናኒ ሕርሻ ኣዝዩ ብምቁጣዕ ዋላ ክሳብ ጫፍ ዓለም ክስዕቦ እምበር ንኒኖ ከይሓዞ ፈፂሙ ከም ዘይዓርፍ ማንም ከይሰምዖ ደጊሙ ብውሽጡ ይምሕል። ኣብቲ ዝቕጽሉ ግሆ ኒኖ ነቲ ቆሲሉ ዝነበረ ሰብኣይ ተሰናቢቱ ካብ ቀርቦም ዝነበረ ቦታ ማይ ንምምጻእ ይኸይድ። ኒኖ በቲ ዝረኽቦ ዝሑል ማይ ኣዝዩ ተሓጒሱ ንኽሰቲ ድንን ክብል እንከሎ ግን ብድሕሪቱ ናይ ሰብ ድምፂ ይሰምዕ።
እቶም ሃደንቲ ደጊሞም ዝረኸቦ መሲልዎ ብጣዕሚ ደንጊጹ ኣብቲ ከባቢ እናጠመተ ይጸንሕ። ይኹን ደኣ እምበር ዝረኸቦ ብዕንፀይቲ ዝተሰርሐት ዓረብያ ዝጓዓዝ ኣካለ ስንኩል ሰብኣይ እዩ። ነቲ ሕያዋይ ዝመስል ሕቶታት ሰብኣይ ክምልስ እንከሎ ኣዝዩ ጥንቁቕ ዝኾነ ኒኖ ናብቲ ቦታ ዝመፀ ኣለሻ ዝስተ ማይ ጥራይ ምዃኑ ግልፂ ገይሩ ይነገሮ። ነብሱ ንምክልኻል ድማ ኣቦኡን ሓውን ኣብ ጥቕኦም ኣባጊዕ ይጓስዩ ከም ዘለዉ ብሓሶት ነገሮ። እዚ ምስ ሰምዐ እቲ ሰብኣይ ሕማቕ ሰብ ከም ዘይኮነ ተቐላጢፉ ርአዮ። ኣብ ገዛ ዘፍልሖ ጥዑም ፀብሒ ከም ዝነበሮ ነጊሩ ኒኖ ምስኡ ንኽበልዕ ብልቢ ዓደሞ። ኒኖ ክጥንቀቕ እንተፀንሐ እኳ ንመዓልታት ጽቡቕ ምግቢ ስለ ዘይበልዐ በቲ ዕድመ ተሳሒቡ ተጠንቂቑ ንዙ ስንኩል ሰብኣይ ናብ ውሽጢ ገዝኡ ስዒቦ ይኣቲ። ከም ኣጋጣሚ ኮይኑ እቲ ሰብኣይ የጠለሞን። ኒኖ ድማ መወዳእታ ዘዕግብ ምግቢ በልዐ። እዚ ኒኖ ንመዓልታት ካብ ዝሃድም ጀሚሩ ዝበልዖ ናይ መጀመርያ ጽቡቕ ምግቢ እዩ ነይሩ። ኒኖ ብምስጋና ተስኡ ክኸይድ ክዳሎ ከሎ እቲ ሰብኣይ ብሃንደበት ኣብ ክሽኔ ብዙሕ መግቢ ከም ዘለዎን እንድሕር ደኣ ደልዩ ሒዙ ክኸይድ ከም ዝኽእል ኒኖ ነገሮ። ኒኖ ቃላት እዚ ሰብኣይ ኣሚኑ ብታሕጓስ ናብቲ ክሽኔ ኣተወ። እንተኾነ ግን ካብቲ ምስቲ ሰብኣይ ኣብቲ መኣዲ ዝበልዕዎ ምግቢ ወፃኢ ካሊእ ምንም ነገር ይረኣየን። ኣብታ ቅጽበት ንሳ ኒኖ ውሽጢ እንከሎ ማዕጾ እቲ ክሽኔ ብደገ ሃንደበት ብሓይሊ ተዓፀወ። ኒኖ ኣብ ውሽጢ እቲ ጸልማት ክፍሊ ኮይኑ ብተስፋ ቁርፀት እኳ እንተጨደረ ሰማዕ ኣይረኸበን። ብዙሕ ከይጸንሐ እቲ ንምሳሕ ዝዓደሙ ሰብኣይ ካብቲ ክፍሊ ወፂኡ ከም ዝኸደ ተረድኦ። ብፍጥነት ንታብ ማዓንጥኡ ተኣሲራ ዝነበረት ሳንጃ መዚዙ ኣብቲ ማዕጾ ክፍተት ንምፍጣር ብፍጥነት ምፍርፋር ጀመረ። ሽዑ ብታ ዝፈጠራ ንዃል ገይሩ ኢዱ ንደገ የሽልኹ እሞ ነቲ ማዕጾ ሸጊርዎ ዝነበረ ዓብዪ ዕንጨይቲ ይፈትሖ። ኣብ ከይዲ ኢዱ ከቢዱ ተቆሰለ እኳ ኣብ መወዳእታ ኒኖ ካብቲ ገዛ ይወፅእ። ካብቲ ክፍሊ ተሃንዲዱ ምስ ወፅእ እቲ ኣካለ ስንኩል ሰብኣይ በቲ ኣድጊ እናተጎተተ ሒዝዎ ንርሕቐት እናኸደ ረኣዮ። እቲ ስንኩል ሰብኣይ እዚ ኩሉ ዝገበረ ነቲ ናይ ኒኖ ኣድጊ ንምስራቕ ከም ዝኾነ ጋዲ ይኾነሉ። ኒኖ ኣዝዩ ብምቁጣዕ ነቲ ሰብኣይ ሰዓቦ። ካብ መሬት እምነ ልዒሉ ድማ ነቲ ኣካለ ስንኩል ሰብኣይ ደርበየሉ። እቲ ስንኩል ሰብኣይ ኣብ መሬት ወዲቑ ነብሱ ብራዕዲ ተመሊኣ ንኒኖ ንኽምሕሮ ብተደጋጋሚ ይልምኖ። ምስኪናይ ልቢ ዝነበረ ኒኖ እዚ ኩሉ ለመናና ሰምዐ ጨኪኑ ክወቕዖ ኣይከኣለን። እንተኾነ ግን ብዘይተጸበዮ ኩነታት ኒኖ ንስ ሰብኣይ ምሒሩ ሓዲግዎ ክኸይድ እንትብል ትኹረቱ ዝተሰረቐላ ኣጋጣሚ ተጠቒሙ ብድሕሪት ደጊሙ ኣጥቅዖ። ኒኖ ካብ ሰብኣይ እዚ ዓይነት ተግባር ፈጺሙ ስለ ዘይተጸበየ ብንዴት ተመሊኡ ምንቅስቓስ ክሳብ ዘቋርጽ ብተደጋጋሚ ብእምኒ ወቕዖ። ኒኖ ብጣዕሚ ተረቢሹ ነቲ ሰብኣይ በጋጣሚ ዝቐተሎ መሲልዎ ንምሕሳብ ምንም ግዜ ከይሃበ ብቕልጡፍ ኣድጊ ሒዙ ካብቲ ቦታ ረሓቐ። ኒኖ እቲ ዝተፈጸመ ነገር ምስጢር ገይሩ ንማንም ከይነገረ ክሓውኦ ይወሲኑ ነይሩ። እንተኾነ ግን ናብቲ ዝቆሰለ ብጻዊ ምስ ተመለሰ እቲ በሊሕ ሰብኣይ ኣብ ናይ ኒኖ ኣእዳው ዝነበረ ቆስለ ዝተውዓለሉ። ተኸታተልቲ ብዙሓት ሕቶታት ምስ ኣቕረበሉ ኒኖ ነቲ ዝፈጸሞ ኩሉ ነገር ካብ ምንጋር ወጻኢ ካሊእ መማረፂ ኣይነበሮን። እቲ ሕያዋይ ሰብኣይ እዚ ምስ ሰምዐ ንኒኖ ሒዝዎ ናብቲ ዒላ ክምለስ ወሰነ። ክልቲኦም ድማ ናብቲ ኣንፈት ተበገሱ። እቲ ንሳቶም ዘይፈለጥዎ ዝነበሩ ነገር ግን እቲ ሰብኣይ ብሓቂ ሞተን ነይሩ። ካብኡ ንላዕሊ ብዘይተጸበይዎ ኩነታት ድማ እቲ ንኒኖ ከሃድነው ዝጸንሐ ዋና ሕርሻ ምስ ክልተ ሰዓብቱ ቀዲምዎም ናብቲ ዒላ በጽሐ። እቲ ስንኩል ሰብኣይ ኣብ መሬት ተገዲሙ ብሓገዝ ኣልቦነት እዞም ሰለስተ ሰብኦት ከድሕንዎ ተስፋ ገይሩ ብዘይምቁራጽ ለመነ። እቲ ንሱ ዘይተገንዘቦ ነገር ግን እዞም ሰለስተ ሰባት ፈጺሞም ሕያወት ከም ዘይኮኑ እዩ። እቲ ዋና ሕርሻ ብዛዕባ ህይወት እቲ ስንኩል ሰብኣይ ምንም ግድስነት ኣይረኣየን። ምንም እንከይመሰሎ ብዛዕባ ተሃዲሙ ዘሎ ኒኖ ጥራይ ሓበሬታ ምእላሽ ኣተኮረ። ዘድልዮ ኩሉ ምስ ሓተተ እቲ ስንኩል ሰብኣይ ምንም ረብሓ ስለ ዘይነበሮ ካብኡ ናብኡ ብጥይት ተኩሱ ቀቲልዎ። እቲ ዋና ሕርሻ ነቲ ሬሳ ናብቲ ውሽጢ ዒላ ደርቢዩ ንኒኖ ንምእላሽ ጉዕዝኡ ቀጸለ። ንሳቶም ምስ ከዱ ብዙሕን ከይጸንሐ ኒኖ ምስቲ ሰብኣይ ናብቲ ከባቢ ተመልሰ። ብጥዑም ዕድል ኒኖ ምስቲ ዝሃድኖ ዝነበረ ዋና ሕርሻ ገጽ ንገጽ ካብ ምግጣም ብጸቢብ ኣጋጣሚ ኣምለጠ። እቲ ሕያዋይ ሰብኣይ ነተን መሬት ዝነበረ ደም ብስቕታ እናጠመተ ብዙሕ ምርመራ ድሕሪ ምግባር ሬሳ እቲ ስንኩል ሰብኣይ ኣብ ውሽጢ እቲ ዒላ ተደርቡ ይረኸቦ። ነቲ ሬሳ ኣውፂኡ ብጥንቃቐ ናይ ቀብሪ ስነ ስርዓት ፈጸመሉ። ነዊሕን ከይተጓዕዙ ናብ ሓደ ሰብ ዝበሃል ዘይብሉ ናይ ቀደም ባቡር ጣብያ በጽሑ። ኣብኡ ድማ ምስቲ ንነዊሕ ግዜ ከሃድኖም ዝጸንሐ ወናኒ ሕርሻ ገጽ ንገጽ ተራኸቡ። እቲ ሰብኣይ ንኒኖ ሓደ ክፍሊ ንኽሕባእ ነገሮ። ንሱ ግን ጠወንጂኡ ኣልዒሉ ምስቲ ወናኒ ሕርሻን ክልተ ሓገዝቱን ንምግጣም ጠጠው ኢሉ ተረፈ። እቲ ተንኮለኛ ወናኒ ሕርሻ ነቲ ሰብኣይ ካብ መንገዱ ንኽእለ ንምእማን ፈተነ። ኒኖ ጥራይ ክወስድ ከም ዝደልይን ነዚ ኩሉ ምስቲ ሰብኣይ ርክብ ከም ዘይብሉን ብተደጋጋሚ ተዛረቦ። እንተኾነ ግን እዚ ወናኒ ሕርሻ ዝበለ እንተበለ እቲ ሰብኣይ ንኒኖ ንምሕላይ ምስ መሳርሒኡ ጸኒዑ ደው በለ። ዘተ ከም ዘይሰርሕ ምስ ረኣየ እቲ ወናኒ ሕርሻ እቲ ሰብኣይ ንኒኖ እንድሕር ኣሕሊፉ ይህብዎ ብጣዕሚ ብዙሕ ሽልማት ከም ዝሽልዎ ብምንጋር ከእምኖ ይፍትን። እንተኾነ ግን እቲ ሰብኣይ በቲ ዝቐረበሉ ናይ መማለሊ ሽልማትን ከይተሰሓበ ምንም ናይ ምጥርጣር ምልክት ኣይረአየን። ካልእ ምርጫ ስለ ዘይነበሮ እቲ ዝተቆጥዐ ዋና ሕርሻ ንኒኖ ብሓይሊ ክወስዶ ፈተነ። ብእንኡ ድማ ኣብቲ ሰላማዊ ዝነበረ ሰሃራ ሓያል ናይ ተኹሱ ኩናት ተባርዐ። እቲ ሰብኣይ ጡረተኛ ወታደር ንፉዕን በሊሕን ስለ ዝነበረ ነቶም ክልተ ሰዓብቲ ወናኒ እቲ ሕርሻ ብቕጽበት ቀተሎም።
እንተኾነ ግን እቲ ፈሪሑን ተረብሹን ዝነበረ ኒኖ ከም ዝጠፍአ ብቕጽበት ተገንዘበ። ክደልዮ ተሃዊቑ ኣብ ውሽጢ ሓደ ናይ ዕንፀይቲ ዳስ ረኸቦ። እንተኾነ ግን እቲ ተንኮለኛ ወናኒ ሕርሻ ብሃንደበት ብድሕሪት ማዕጾ መጸ። ድሓር ምስ ተሰምዖ እቲ ሰብኣይ ብቕጽበት ግልብጥ በለ። እንተኾነ ግን ደንጊዩ ነበረ። እቲ ወናኒ ሕርሻ ሃንደበት ክትኩሰሉ እንከሎ ካብቲ መደያዮን አንከራረየ ወረደ። ኣብ መወዳእታ ኒኖ ሕጂ እውን ኣብ ኢድ እቲ ዋናኒ ሕርሻ ወደቐ። ኒኖ ናብ መኪና ክትፀዓን እናተገደደ እንከሎ እቲ ዝቆሰለ ሰብኣይ ንመወዳእታ ግዜ ተመሊሱ መጸ። ነቲ ዋና ሕርሻ ካብታ መኪና ስሒቡ ኣውፅኦ። ብምርኩሱ ገይሩ ድማ ብቕልጡፍ ሓኒቑ ቀተሎ። እቲ ወናኒ ሕርሻ ብተስፋ ምቑራጽ እናተቓለሰ ሽጉጡ ብተደጋጋሚ ተኮሰ። ኣብቲ ዕግርግር ድማ እታ ጥይት ነቲ ድሮ ቆሲሉ ዝነበረ ሰብኣይ ደጊማ ሃረመቶ። ኣብ መወዳእታ እቲ ሰብኣይ ነቲ ዋናኒ ሕርሻ ብዓወት እንተሓነቆ እኳ በቲ ዝወረዶ ቁስሊ ህይወቱ ሓሊፋ ንሓዋራ ዒንቱ ዓፀወ። ኒኖ ክሳብ ክንደይ ተበኸየን ተጨደረን ነቲ ንዕኡ ንምድሓን ህይወቱ ዝሃበ ሰብኣይ ከተንስኦ ፈጺሙ ይከኣልን። ኒኖ ካብቲ ሰብኣይ ከም ኣብነት ብምውሳድ ንዕኡ እውን ናይ ቀብሪ ስነ ስርዓት ፈጸመሉ። ድሕሪኡ ኩሉ እቲ ሰብኣይ ዘጽንሐሉ ንብረት ሒዙ ናብቲ ርሑቕ ኣንፈት ነፃነቱ ጉዕዞኡ ቀጸለ። ፊልምና እውን ከምዚ ኢሉ ይውዳእ። ኣብ ናይ ሎማዓንቲ ቪድዮና እናተዘናጋዕኹም ብዙሕ ቁም ነገር ከም ዝሓዝኩም ፈጺመ ይጠራጠርን። ብወገነይ ካብ 19 ወይ ክሓልፍ እየ። ንስኹም ከ ክንደይ ኢኹም ትብዎ ኣብ ኮመንት ጸሓፉለይ። ሓድሽ ናይ ታሪኽን ናባ መንገዲ ተፈቲኹሞ ኣብ ኮመንት ተፍልጡኒ። ደጊምና ብኻልእ ፊልም ክሳብ ንራኸብ ሰናይ ጻንሒት።